ዝኸበርኩም ተዓዘብትና፣ ኣብ ሓደ ቦታ ምሳሕ ወይ ድራር ተዓዲምና ኣብ ዝኸድናሉ፣ ከም ኣጋጣሚ ናይ ሓድሽ ዓመትን በዓል ልደትን ከምኡ እውን ተፈላልዮም ዝነበሩ ስድራ ስለ ዝተራኸቡ ናይ ሓጎስ ኣኾልና ሳርፕራይዝ ብምግባር ካሜራና ሒዝና መደባትና ወይ መዘናግዒ ሕቶታት ናይ ሓድሽ ዓመት ኣቕሪብና ስለ ዘለና፣ መጀመርያ ከመይ እሞ? ደሓን ዲኹም? ሰላም ድዩ? ከመይ ነይሩ መንገዲ? ዘይሞተስ ይራኸብ ደኣ ገርመካ እዩ። እንኳዕ ሓጎሰካ ኸዓ እንታይ ደኣ እሞ ድሕሪ ክንደይ ዓመት ኣዴኻ ረኺብካ ገለመታት። ንሕና ኸዓ ሳርፕራይዝ ኣብኡ ከለና ምስዚ ናይ ሓድሽ ዓመት ዘዳለናዮ መደብ ነይሩስ ንዕኡ ከለና ሃንደበት ክትኮነኩም ትኽእል እያ እዛ መደብና። ወላ ሓንቲ ኖርማል እያ፣ ንዕላል፣ ንፀወታ፣ ንዋዛ፣ ናይ ሓድሽ ዓመት ምንዮት ምግላፅን ዮሃና ምባልን ከምኡ ጥራይ እያ እዛ መደብ ሒዝናያ ዘለና። ተገሪምኩም ክትኮኑ ትኽእሉ ኢኹም። ንስኹም ምሳሕ ኢኹም ዓዲምኩም፣ ንሕና ኸዓ ካሜራ ሒዝና መፂና። ራህዋ ሓጎስ ሙሉእ ጥዕና፣ ፍቕሪ ሰላም ትምኒት ኩልና፣ ርሑስ ዓመት ይግበረልና። ራህዋ ሓጎስ ሙሉእ ጥዕና፣ ስኒት ሰላም ከባቢና፣ ሰላም ዓመት ይግበረልና። ሓድሽ ዓመት ኣብቂዕና፣ ከየጉደለ ጥዕናና፣ ኣኻኺቡ። ዝኸበርኩም ተዓዘብትና፣ ኣብ ሓደ ቦታ ምሳሕ ወይ ድራር ተዓዲምና ኣብ ዝኸድናሉ፣ ከም ኣጋጣሚ ናይ ሓድሽ ዓመትን በዓል ልደትን ከምኡ እውን ተፈላልዮም ዝነበሩ ስድራ ስለ ዝተራኸቡ ናይ ሓጎስ ኣኾልና ሳርፕራይዝ ብምግባር ካሜራና ሒዝና መደባትና ወይ መዘናግዒ ሕቶታት ናይ ሓድሽ ዓመት ኣቕሪብና ስለ ዘለና፣ መጀመርያ በዛ ጎነይ ዘላ ክንጅምር ኢና። ሙሉእ ሽም ክትነግርኒ? እሺ፣ ሕራይ። ኣነ ለምለም ኣብርሃም ክፍለ ተባሃልኩ። ስደት ሓያል ፈላሊና ጸንሒ። እግዚኣብሔር ይመስገን ከምዚ ጌርና ዝተረኸብና። ነቶም ተረፉ ከዓኒ ከምኡ የርእየና። ከምቲ ዋፍርኦም ኣተኣትዎም ይግበሮ። ርሑስ ሓድሽ ዓመት ከኣ ይእተወና። ዓመተ ሰላም፣ ዓመተ ራህዋ፣ ዓመተ ቅሳነት ይግበረልና። ኣሜን፣ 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 ኣሜን። ከምዚ ድሕሪ ነዊሕ ምፍልላይኩም ምርኻብኩም እንታይ ይስማዕኪ? ብጣዕሚ ኣነ ማለትሲ ሃንደበት ስለ ዝኾነና ከምዚ ኢልና ክንራኸብ ኢልና ኣይተበልናን ኣይተጸበናን። ምክንያቱስ ንዓና ብጣዕሚ ኣነ መግለጽስ እዚ እዚ ክብሎሲ ኣይክእልን እየ፣ ኣነ ክገልጾ እውን ኣይደልን እየ። ምክንያቱ ብታሕጓስ ዝኣክልሲ ብጣዕሚ ኣነ መግለጺ ክስታይ እዩ። ብጣዕሚ ተሓጒሸ ኣለኹ። ሓጎሰይሲ ወሰን የብሉን። ከማይሲ ነቱ ጨኒቕዎን ጸቢብዎን ዘሎ ይፍጠረሉ ክብል እየ ዝኽእል ኣነ። ብጣዕሚ ተሓጒሸ፣ ሓጎሰይ መግለጺ የብሉን በቃ። ጽቡቕ፣ ጽቡቕ። እንቋዕ ሓጎሰኪ፣ እንቋዕ ኣራኸበኩም ኣምላኽ። እንታይ ደሊና ኣለና? ኣብኡ ከለና ከም መዘናግዒ ናይ ሓድሽ ዓመት ናትና ቻነል ኣለና። ትምህርቲ ይኹን ዝኾነ ፍልጠታት ነመሓላልፈሉ ቻነል ኣለና፣ MT ንኽእል እዩ። ብዝኾነ ምስላ ክሓተኪ እየ፣ ክትምልእለይ ኢኺ። ዝኽእላ ክውን። ሕራይ፣ እሺ፣ ኣነ ዝኽእላ ክውን። መሬት እንተ ዝግልበጥ ዳሽ ምበለት ህበይ። እስከ ድገማ መሬት። መሬት እንተትግልበጥ ዳሽ ምበለት ህበይ። ነዚኣስ ክብድ ኢላ ኢልሃኒ። ፈትኒ፣ ፈትኒ። ኣይፈለጥክያን? እስከ ደሓን ንምፍታን ከ እንታይ ይመስለኪ? ዋ፣ ኣነስ ምግምጣል ደኣ ካብ ምግምጣል የድሕነና እያ ክብል ዝኽእል። እወ፣ ደሓን። እንታይ ደኣ እዛ ሰሓቕ እዚኣ ከመይ ትርከብ ኮይና? እወ፣ ብርግጽ፣ ብርግጽ። ኩዕንቲ ምበላዕና በለት እያ ትብል ሕጂ፣ ሳ? ሕራይ፣ ሕንቅሊት ሕንቅሊተይ ከኣ ክሓተኪ እየ። ኣባጃዊ ሰለፉ ወቒዑ ዘእዊ መን እዩ? ኣባጃዊ ሰለፉ ወቒዑ ዘእዊ መን እዩ? ዋ፣ ኣንታ መዓር ወደይ። ኣወልቲ ሓንጎልና ብንኣሽቱና ከሎ ብሰንኪ ክስታይና ተደምሲሱ እዩ እቲ ሓንጎልና። ምኽንያቱ ሲ ሓንጎልና በሊሕ ከሎ ተደፊና ኢና ብሕሱም ናፍቖት። ሕጂ እንታይ እሞ እንድዒ ኣይፈለጥኳን ኣለኹ። ፈትኒ፣ ፈትኒ፣ ብልጫ ኣሎ። 100 ብርን ሞባይል ካርድን ኣለዋ ብልጫ። ፈትኒ ከይትሓልፈኪ። እስከ ድገማ እሞ ድሓን። ድገማ እስከ እንታይ? ኣባጃዊ ሰለፉ ወቒዑ ዘእዊ መን እዩ? መመሓላልፍ ኣይከኣልኩን። ኣይከኣልክን? እወ። ዋላ ሓንቲ ኣይፈተንክን። ኣርሓ ደርሆ እዩ። ኣርሓ ደርሆ። ኦኬ። ኣራይ፣ ሕጂ ኸ ቁሩብ ልዕልና እኳ ትፈልጥዮ ትኾኒ፣ ናይ ክስታይ ክሓተኪ እየ። ብረታዊ ቃልሲ ኤርትራ ክንደይ ዓመተ ምህረት ተጀሚሩ? ሳሕል ወሪድኪ ነይርኪ ክመስለኒ። 1961። Baby, you smart. You very smart. Matter of fact, you a genius. ኣንበሳ፣ መሊስኪያ ኣለኺ፣ መሊስኪያ ኣለኺ። እዚኣ በታ ክስታይ ክንደይ መፀኪ? ናይስ። ኣብ ግዜ ገድሊ ኤርትራ ክንደይ ሚእታዊት ደቂ ኣንስትዮ ነይረን? እዚኣ እውን ክንደይ ሚእታዊት ኣይፈለጥኩን ኣለኹ። ፈትኒ። ኣይፍለጥን። ፈትኒ። ክንደይ ሚእታዊት ነይረን? ካብ ደቂ ተባዕትዮ ማለትካ ድዩ? ደቂ ኣንስትዮ። እዎ፣ እሞ ካብ ደቂ ተባዕትዮስ ክንደይ ሚእታዊት፣ ክንደይ ይበዝሓ? ውሑዳት ድዮም ብዙሓት ማለትካ ድዩ? እወ፣ እወ። ክንደይ ሚእታዊት ነይረን? ኣነ ደሓነይ ማለትሲ ማዕረ ደቂ ተባዕትዮ ዋላ ብዝሒ ክንመጽእ እንተዘይከኣለ ደቂ ኣንስትዮሲ፣ ተረዲኻኒ? ብዝሕስ ነይሩ እዩ። ካብ ደቂ ተባዕትዮስ ይውሕዳ ክብል ኣይክእልን እየ ኣነ። ኦኬ፣ ደሓን፣ እታ መልሲ እኳ ብፐርሰንት ዋላ ተዘይፈለጥክያ፣ ደሓን እየን፣ 30 ሚእታዊት እየን ነይረን፣ 30 ሚእታዊት። ኦኬ፣ ናይ ሃገርና ርእሰ ከተማ ኣስመራ ከም ትበሃል ትፈልጢ ኢኺ። ትርጉማ እንታይ ማለት እዩ ኣስመራ? ኣስመራ፣ ርእሲ ከተማ ኣስመራ፣ ራይ፣ ትርጉማ ደኣ እሞ እወ፣ ንምንታይ እያ ከተማ ትገልጽ? ንምንታይ ትገልጽ? ሕቶታት እዩ ትኽብደሊ ኣለኻ። ኖ፣ ኖ፣ ቀሊል እዩ። ቀሊል እዩ። ብጣዕሚ ቀሊል ሕቶ እየ ሓቲተኪ ሕጂ። ኣስመራ ማለት ሲ እንታይ ማለት እያ ኢለ። ርእሰ ከተማ ናይ ኤርትራ ኣስመራ እያ። እንታይ ማለት እዩ ትርጉማ? እታ ኣስመራስ እንታይ ትርጉማ ትብል ኣለኻ? እወ። ኣስመራ ደኣ ትርጉማ እሞ እንታይ ክብላ እየ? ካብ ኣስመራ ንላዕሊ ሲ እንታይ እያ እሞ እታ ኣስመራ ሲ? ኣይፈለጥኳን መዓረይ። ፈትኒ ደሓን፣ ቁሩብ ፈትኒ። ኣይፈለጥኩን። ደሓን እታ መልሲ ክነግረኪ እየ። እስኺ እንዲ ክትነግርና ዝግባእ ነይሩ፣ ግን ንሕና ኸዓ ንነግረኪ። ኣስመራ ማለት ሓበራ ወይ ተጠርነፋ ማለት እዩ። ሓበራ ወይ ተጠርነፋ። ወይ ተጠርነፋ። እወ፣ ደሓን ሓንጎል ሎም ንስኻትኩም ዶ ትብልኩም? ኣራይ። ዋላ እናፈለጥና ሓንጎል ማሕሳይ ኮይኑ ኢሎም። ሓንቲ ምስላ ክሓተኪ ናይ መወዳእታ። ይኽእላ ኹም። እወ። ኣጣል እንተ ጾማ ዳሽ። ምስላ እያ ትምልእያ። ኣጣል እንተ ጾማ ዳሽ። ኣጣል እንተ ጾማ ዳሽ። እወ። እዚ ናይ ጾም ኣተኣሳሲርኪ እንታይ ግበርያ? ናጣ እንተፀማስ ዳሽ። ፈትኒ ድሓን ዋላ። ኣይፈለጥኩዋን። መዓር በቃ ኣይፈለጥኩዋን። ዋ። ፈትኒ። ብዝኾነ ደሓን ኣይፈለጥክያን። ብምኽንያት ሓድሽ ዓመትን በዓል ልደትን ንሙሉእ ህዝቢ ኤርትራን ናይ ዮሃና መልእኽቲ ክትገብሪ ዕድል ክህበኪ እየ። ወይ እዛ 2020 ዓመተ ምህረት ትመፀና ዘላ እንታይ ትምነይ ወይ ከመይ ኮይና ክትኮነልና ትምነይ? ዮሃና ክትብሊ ክህበኪ እየ። ሕራይ፣ ርሑስ ሓድሽ ዓመት ይእተወና። ዓመተ ሰላም፣ ዓመተ ራህዋ፣ ዓመተ ቅሳነት ትግበረልና። ዮሃና ንህዝቢ ኤርትራ ብምሉኡ ኣብ ዓድን ኣብ በረኻን ኣብ ስደትን ዘሎ፣ ዮሃና ንሓይልታት ምክልኻል ዮሃና ክብል ይኽእል። ዮሃና፣ ደጋጊመ ዮሃና። ምስ ዕምባባ እንዳገበርና ደሓን ዝኾነ የዘናጊዕ እዩ፣ ይምህር እዩ ዝበልናዮ ትምህርትታትን ከምኡ ናይ ዮሃና መልእኽትታትን እንዳተሓላለፍናዮ ብመደብና ክትዕዘቡና ሰናይ ምክትታል። ሰላም ሰላም። ኣጆኺ ደሓን ኖርማል እዩ። ብምኽንያት ሓድሽ ዓመትን በዓል ልደትን እዩ እዚ ሕቶ። ክትሪኦ ጸኒሕኪ ኢኺ። ቅልል ዝበለ እዩ፣ ፎኪስ እዩ፣ ንመዘናግዒ፣ ነዛ ቡና መስተይ፣ ከምኡ እውን ከም ዝመስለኒ ቅድሚ ድሕሪ ነዊሕ ዓመታት ኢኹም ተራኺብኩም መስለኒ። ነዚ ሓጎስኪ ትገልጽሉ ከምኡ እውን ዮሃና ተመሓላልፍሉ መደብ እዩ። ቀሊል እዩ፣ ምስ ዝኾነ ዝተኣሳሰር ኣይኮነን። መዘናግዕን ናይ ዮሃና መልእኽትን ክስታይ እዩ። መጀመርያ ሽም መን ክብል? እምቤት። መን? እምቤት በየነ ይበሃል። እምቢት በየነ፣ ጽብቕቲ እዚኣ፣ ጽብቕቲ ሽም እያ እምቢት። ሕቶታት ምስላ ክሓተኪ እየ ወይ ሕንቅሊት ሕንቅሊተይ ክሓተኪ እየ ድሓን። ዋላ ሓንቲ ትርጉም ኣነ ኣይፈልጥን። ደሓን ትፍትኒ፣ ትፍትኒ። ማራ ቀላል ክሓተኪ እየ፣ ክሓተኪ እየ ጆኺ። ጸባኣ ጸሊም ጓጉዳ ጻዕዳ መን እያ? እዚኣ እዛ ቡና ትኸውን። ኣንበሳ፣ ኣንበሳ። እዚ ኩሉ እንዳፈለጥኪ መሊሳታ ኣላ። ኣንበሳ፣ ኣንበሳ። ካልኣይቲ ሕቶ ክሓተኪ እየ። እዚኣ ኸ ምስላ እያ። ምዕባድ እሞ ኩለን ይዓብዳ እንተ ንዓኣ እሞ ዳሽ። ወይ፣ ይፈልጣን እያ። ኣጆኺ፣ ኣጆኺ። ትኽሞ በሊ ደሓን፣ ኣጆኺ። ትኽበል ደሓን። ኣይፈለጥኩዋን። ምዕባድ እሞ ኩለን ዓብዳ እንተ ንዓኣ እሞ ዳሽ። ምስላ እያ። ኣይፈለጥኩዋን እዚኣ። ኣይ፣ ጅምስ ይፈልጦም እየ፣ እንታይ ይፈልጦም እየ፣ ይፈልጦም። ከምጻልኩም እንዴ? ክትሕግዝዋ ትኽእሉ ኢኹም፣ ጸገም የብሉን። ምስላ እያ፣ ትምልእ እያ ጥራይ። ሕራይ፣ ኣይመለስክያን። ምዕባድ እሞ ንዓኣ ደሞ የዕበድብዳ እያ እታ መልሲ። ምዕባድሲ ኩለን ይዓብዳ፣ ንዓኣ ግን የዕበድብዳ እያ እታ መልሲ። እሺ፣ እዚኣ ኸ ቅልል ዝበለት እያ፣ ዝኾነ ሰብ እዩ ዝፈልጣ። ሓደ እኹል ሰብ ክንደይ ኣስናን ኣለዎ? ክንደይ ደርጊ ስኒ፣ ክንደይ ዓቃቢት ኣለዎ? ሕጂ ዋላ ትቆጽሪ ትኽእል ኢኻ ሕጂ። ግዜ ኣሎ፣ ትቆጽሪ ትኽእል ኢኻ፣ ጸገም የብሉን። እንዳለን 40 ክንደይ እንደኾነ? 40 ዝኾነ ኾነ? ደሓን ፈትኒ፣ ኣጆኺ ፈትኒ፣ ፈትኒ። 42 እንድየን ዋላ። ኣጆኺ ፈትኒ፣ ፈትኒ፣ ፈትኒ። ኣጋጣሚ ስኒ ከይድለይ ቆጽረኒ ሕጂ። ኣጥፊኤ ኣለኹ፣ ምቑጻር ኣይጥዕመኒ። ሓቂ። ኣጆኺ ፈትኒ። ግዜ ክበኪ ክትቆፅሬን? ኣይ ደሓን ደሓን ታቦነ መለዋ። ኦኬ፣ ደሓን። ሓደ እኹል ሰብ 32 ኣስናን እዩ ዘለዎ። ክልተ ደርጊ ስኒ፣ ኣርባዕተ ዓቃቢት ኣለዎ። ናይ መወዳእታ ሕቶ እየ ክሓተኪ፣ ሕጂ ግን ኣሐጉስኒ። እንታይ ሕሸኪ፣ ምስላ ዋላ ሕንቅሊት ሕንቅሊተይ? እንታይ ሕሸኪ? ኣነ ኩሉ ይፈልጠን እየ፣ በቃ ኣድሃብካ ንክምኩር እየ። እሺ ደሓን፣ ቅልል ዝበለት እያ። ላም ብኢዳ ዝቐርባ ዳሽ። ብእግራ ትሓክኽ። ኣንበሳ መሊስኪ ኣለኺ። ብምኽንያት ሓድሽ ዓመትን ከምኡ ኸዓ ናይዚ ነዊሕ ዓመታት ተፈላሊኹሞ ዝነበርኩም ምስ ተራኸብኩሞ ናይ ዮሃና መልእኽቲ ከተመሓላልፊ ዕድል ክበኪ እየ። እዛ ሓድሽ ዓመት፣ እዛ 2020፣ ትምኒትኪ ክትገልፂ ዕድል ክበኪ እየ። ሓጎሰይ መግለፂ የብሉን፣ ብጣዕሚ እየ ተሓጒሰ ኣነ። ኣነ ኣይፈልጠን ይፈልጦ፣ ሎሚ ኢና ተራኺብና ኣብዚ ሰዓትን ዕለትን እዚ። ድሕሪ ክንደይ ዓመት እዩ ዝኸውን ዘሎ? ዋ፣ በቃ ኣነ በቃ ብሱር ይፈልጠን እየ። መዓዝ ምዃኑ ይፈልጠን። ንሓጎሰይ መግለፂ የብሉን። እንቋዕ ሓጎሰኩም፣ እንቋዕ ገጽ ንገጽ ኣረኣየኩም። ከምኡ እዩ፣ ዘይሞተስ ይራኸብ ደኣ ዝበሃል ከምዚ ናይ ኣቦታትና ከምኡ እዩ። እንቋዕ ሓጎሰኩም፣ ርሑስ ሓድሽ ዓመት፣ መባልዕትና ዓመት ይግበራ። ኦኬ፣ ናብዞም ጎነይ ዘለዉ ክሰግር እየ። ንዓኹም ቅልል ቅልል ዝበለ እየ ዝሓተኩም። እምበር እኳ ትፈልጥዎ እንዲኹም፣ ደሓን ጸገም የብሉን። ኣራይ፣ እሺ። መደብና እንዳቐጸለ እዩ። በዚ ኣለውና። ኦኬ፣ መጀመርያ፣ ምሉእ ስምካ ክትነግረና? ኦኬ። ዮሴፍ ሽመን ድበሃል። ኦኬ፣ ጽቡቕ ዮሴፍ። ብምኽንያት ሓድሽ ዓመትን በዓል ልደትና እዛ ክትሪኣ ዝጸናሕካ መደብ ንምዝንጋዕ ነዚ ቡን፣ ነዞም ኣጋይሽና፣ ነዞም ነዊሕ ዓመታት ዝተፈላለዩ ንምዝንጋዕ ኢልና ዝሰራዕናያ መደብ እያ። ሳርፕራይዝ ኢና ጌርና። ስለዚ ኣብዚ ሕቶታትን ብልጫታትን ኣዳሊና ኣለና። ተዓዋቲ ክትከውን ተስፋ ንገብር። ብምንታይ ክጅምረልካ? ምስላ ሕሸካ ሕንቅሊት ሕንቅሊተይ? ኩሉ ዘይተርፍ ተኾይኑ ዝጠዓመካ ጀምሮ። እሺ፣ እሺ፣ ክሓተካ እየ። ሕንቅሊት ሕንቅሊተይ እያ እዚኣ ዝሓተካ። ሒደት ቀሸም ኣብ ገማግም ጸድፊ ዝድቅሳ መን እየን? እዋ፣ እዚአን እኮ ጌጋ ከለኣለይ እምበር ጸጉሪ ዓይኒ ኮይኑ ይስምዓኒ። ኣንበሳ፣ ኣንበሳ። ኣንበሳ፣ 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 ንፉዕ፣ ንፉዕ፣ ንፉዕ። ራይ፣ ናባኺ